ደስ በለና ደስ ደስ ምቕናይና ምቕናይ ሓጎስ። ደቂ ዓደይ ኣብ ደገ ዘለኹም እየ ሰላም ሰላም ሰላም። መፅሓፍ ብጻይ ሚልዮን ኣብርሃም ክንህቦ ኢና። ብጻይ ሚልዮን ኣብርሃም ኣብ መድረኽ። እቲ ኣቐዲሙ ክግለጽ ዝጸንሐ፣ እቲ ታሪኽ ከመይ ገይሩ ክሕዞ ከም ዝጸንሐ፣ ቅድሚ ሕጂ እውን ኣብ ዝተፈላለየ መራኸቢ ብዙሃን ቀጻሊ ኣብ ገድሊ ኣብ ዝነበረሉ ግዜ ዝኣከቦም ሓቀኛ ታሪኻት፣ በብእዋኑ ልእኽ ነይሩ። ኣብቲ ርእይቶታት ዝቐርብ ዝነበረስ ኣኪብካ ኩሉስ ከም መጽሓፍ ዘይትቕርብ ዝብል እዩ ነይሩ። ስለዚ እዚ ተጀሚሩ ኣሎ እቲ ስራሕ፣ ዝያዳ ዕድል ንብጻይ ሚልዮን ክንህቦ ኢና። እቲ ድርኺት ዝያዳ ንሱ ስለ ዝፈልጦ፣ ምናልባት ግዜ ንብጻይ ሚልዮን። ዝኸበርኩም ኣሕዋትን ኣሓትን፣ መጽሓፍ ክጽሕፍ ኢለ ካብ ዝሓስብ፣ ካብ ጎነይ ዘይተፈለኹምን ብዝተፈላለየ መገዲ ዘተባባዕኩምንን፣ መጽሓፍ ኣዳልየ ንምልላይ ክቀራረብ እንከለኹ፣ ብተገዳስነት ነዚ መዓልቲ ክውን ንምግባር ድኻምኩም ከይጸብጸብኩም ብኹሉ መዳይ ዝተሓጋገዝኩምንን፣ ዕድመ ኣኽቢርኩም ግዜኹም ወፊኹም ኣብዚ መዓልቲ ተረኺብኩም ዘለኹም ኩለኹም ኣሕዋትን ኣሓትን ልዑል ምስጋናይ የቕርብ። ብቐረባ ዝተሓጋገዙኒ ኣሕዋት ኣዝዮም ብዙሓት ስለ ዝኾኑ፣ ኣስማት ክጽውዕ ኢለ ገለ መታን ከየትርፍ፣ ብሓፈሻ ንኹልኹም ክብረት ይሃበለይ፣ ንዝገበርኩምለይ ሓገዝን ደገፍን ዓጸፋ ገይረ ኣብ ምምላስ ከኣ ዕድል ይሃበኒ። ዘዳለኹዋ ካልእ መጽሓፍ ነይራ፣ ኣብቲ ሓቀኛ ዛንታ ክዝክሮም ዝደሊ ብዙሓት ስዉኣት ብጾት ኣለዉ። ናቶም ሓቀኛ ዛንታ ጽሒፈ ንማሕተም ዘዳለኹዋ መጽሓፍ ነይራትኒ እያ። እዚኣ መጽሓፍ እዚኣ፣ እቲ ሰታሪት መዝገበይ ዝብሎ ካብ ሜዳ ሒዘዮ ዝመጻኹ፣ እዚ ትሪእዎ ኣለኹም ዝተቐዳደደ ወረቓቕቲ እዩ። እዚ ዝተቐደደ ወረቐት፣ ዝበዝሕ ኣተሓሕዛይ ጽቡቕ ገይረ ኣይሓዝክዎን መስለኒ። ኣብ 1988፣ ኣብቲ መጀመርያ 89 ዝወሃብ ዝነበረ ጽዑቕ ፖለቲካዊ ጎስጓስ፣ ካብ ነፍሲ ወከፍ መምህር ወይ ዓበይቲ ካድረታት ካብ ልሳኖም ዝወጽእ ዝነበረ ቃላት እንዳመንጠልኩ ዝኣከብክዎ እዩ። ዋላ እቲ ጽሕፈተይ ከምዚታት እዩ። ቅድሚ 7 ዓመት ተራእኽዎ፣ እዚ ወረቓቕተይ ክኣርግ ጀሚሩ። ክኣርግ ምስ ጀመረ፣ ኣብኡ ዘሎ ታሪኽ ከኣ ስለ ዝርድኣኒ፣ እዋእ፣ ካብ ዝኣርገንስ ቀቁሩብ ቀቁሩብ እናገበርኩ፣ ዋላ ሰይቭ ዘይገብሮ ኢለ እየ ዝጅምር እምበር፣ መጽሓፍ ገይረ ናብ ህዝቢ ከምዚ ገይረ ክዝርግሖ ሓሲበ ኣይፈልጥን። ንዝክር ተኾንና፣ ኣብ 1987፣ ኣብ ድሕሪ እቲ ካልኣይን ሓድነታውን ጉባኤ ህዝባዊ ግንባር፣ እቲ ዝወሃብ ነበረ ፖለቲካዊ ጎስጓስ ዳርጋ ዳይናሚክ ለውጢ ገይሩ ክብሎ እኽእል እየ ኣነ። ኣብተን ካብ 77 ስጋብ 87 ዝበዝሕ ግዜ ዝወሃብ ነበረ ፖለቲካዊ ትምህርቲ ነቲ ማሕበርነታዊ ስነ ፍልጠት ዝበሃል ወይ ማርክሲዝም ሌኒኒዝም ዝበሃል ነይሩ፣ ሓቀይ ዝክሮ ሽዑ ዝበዝሕ ኣብኡ ዘተኮረ ነይሩ። ኣብዚ ደሓር ድሕሪ 87 ግን እቲ ቀደም ነቲ ፖለቲካዊ ትምህርቲ ሓላፍነት ዝነበሮ ፖለቲካዊ ምንቕቓሕ ዝበሃል ክፍሊ ብሃገራዊ መርሓ ዝበሃል ዓቢ ክፍሊ ምስ ተቐየረ፣ እቲ ፖለቲካዊ ትምህርቲ ሰለስተ ዓበይቲ ርእስቲ ሒዙ መጺኡ። ቀዳማይ፣ ሃገርን ሃገራውነትን ዝብል ሕመረት ናይቲ ትምህርቲ ነይሩ። ካልኣይ፣ እቲ ኤርትራዊ ሰብነት ወይ ከኣ ኤርትራዊ ስነ ምግባር ዝብል፣ ሳልሳይ ከኣኒ እቲ ማሕበራዊ ፍትሒ ዝበሃል ኣርእስቲ ነይሩ። ሕጂ 87 ተወዲኡ፣ 88 ጅምር ከብል ከሎ፣ ንጡፍ ወተሃደራዊ ንጥፈታት ስለ ዝነበረ፣ ምድምሳስ ናደው እዝ ስለ ዝነበረ፣ እቲ ዝተሓስበ ፖለቲካዊ ጎስጓስ ኣይተጀመረን። ዳርጋ 88 ብምሉኡ ኣብ ወተሃደራዊ ንጥፈት ነይሩ። ኣብ መወዳእታ 88 መጀመርያ 89 ግን ቀዳማይ ዙርያ ኣስታት 2000 ኣቢሎም ዝኾኑ ተጋደልቲ ካብ ግንባራትን ካብ ደጀንን ካብ ድሕሪ መስመር ጸላኢ ካብ ሱዳን ኣባላት ህዝባዊ ግንባር ካብ ሃገራት ዓራብ ካብ ኤውሮጳን ካብ ኣሜሪካን ዝተኣከቡ ቀዳማይ ዙርያ ነዚ ዝብለኩም ዘለኹ ሰለስተ ዓበይቲ ርእሲ ዘለዎ ትምህርቲ ንዑ መሃሩ። እቲ ትምህርቲ ናይ 3 ወርሒ ጽዑቕ ትምህርቲ እዩ። ቀዳማይ ዙርያ ገና ከይወድኡ ከለዉ ኣብቲ መወዳእታ ካልኣይ ዙርያ ከዓ ክንድኡ ዝኾኑ ተጋደልቲ እዮም ዝብገሱ። ስለዚ ኣነ ኣብታ ካልኣይቲ ዙርያ ኣብኣ ክመሃር ዕድል ዝረክብ። ስለዚ እዚ ብምሉኡ ዝበዝሕ እዚ ጽሑፋት፣ ሽዕኡ ኣብቲ ዝወሃብ ነበረ ጽዑቕ ትምህርቲ ካብኡ ካብቲ መምሃራን እዩ። እቲ ትምህርቲ ከም ዝብለኩም ዘለኹ 2000 ተምሃሮ ኢኻ ኣብ ሓደ ዓቢ ኣብ ጎቦ ዝተሰርሐ፣ ዓቢ ከም ስቴጅ ዘለዎ ቦታ ኢኻ ትመሃር። ትምህርቲ ሰዓት 7 ንጎ ጀሚሩ ስጋብ ፋዱስ ብክልሰ ሓሳብን ብግብርን ዝተመርኮሰ ትምህርቲ ኢኻ ትመሃር። ስለዚ ቀጻሊ ትምህርቲ እቶም ዝምህሩኻ ዓበይቲ ካድርታት እዮም። ዝሓልፍ ትኽእል ዝኾነት ኣነ ከም ባህር ማለት እየ፣ ዋላ ካልኦት ከማይ ተጋደልቲ ዝነበሩ ብጾት ክሓልፈካ የብሉን። ንምንታይ? እንድሕር ሓሊፉካ ኣይተማሃርካን ኣለኻ ማለት እዩ። ድሕሪኡ ኣሃዱኻ ምስ ከድካ ኸዓ እንታይ ኢኻ ክትምህረሉ? ብኸምኡ ኢለ ዝኣከብኮ ወረቃቕቲ ነይሩ። ክኣርግ ምስ ጀመረ ቅድሚ 7 ዓመት እየ ክጽሕፎ ጀሚረ። ታይፕ ገይረ ሴቭ ክገብሮ ኢለ። ከምዚ ንመጽሓፍ ደይኮነ ንዓይ ይኣርግ ዘሎ ገሊኡ ተትርእይዎ ዓሚሉ እዩ። ከምዚ ገለ ማይ ግዲ ፈሲስዎ ኮይኑ ብዚ ማይ ድፈሰሶ ኣሎ ብዚ ይረአየኒ ኣሎ። ገለ ኣበይ የሲሰሉ ይርድኣንን። እቲ ናይ ኢድ ጽሕፈት ስለ ዝኾነ ኸዓ ይሃስስ። ኣብ መወዳእታ ከምዚ ገይረ ጽሒፈ ቁሩብ ምስ ሰጎምኩ ኣብቲ ኣቃውማ ወይ ከዓ መበቆል ህዝቢ ኤርትራ ዝብል ምስ መጻሕኩ ገለ ገለ ካብ ዘዝጸሓፍኩ ኣብቲ ናተይ ናይ ፌስቡክ ፔጅ የውርዶ። እንታይ ኢለ ውረድ ኣብዚኣ፣ መጽሓፍ ሳሕል ዝነበርኩም ድሕር ኣሊኹም ኮንኩም ከባል ሳሕል፣ ዝበዝሕትኩም ነገዳት ዝበሃል ናይ ሳሕል ኣስፈዳ፣ ኣልመዳ፣ ኣሕፈራ፣ ቤት ኣስገደ፣ ዓዲ ህብትየስ፣ ዓዲ ተመናይ፣ ዓዲ ተኽልየስ ዝበሃል ኣለዉ። ዝኾነ ወዲ ሳሕል ምናያ እንታይ ኢልካዮ ቤት ኣስገደ ኣነ መን ዓዲ ተኽልየስ ብለካ። ምን ኣነ ምን ዓዲ ክፍልየስ ብለካ ወይ ዓዲ ተማርያም ወይ ኣነ ምስ ኣስፈዳ ኣልመዳ እዩ ዝብል። እዚ ከም ልሙድ ኣብኡ ኮንካ ትሰምዖ፣ ግን እንተስተብሂልካሉ እቲ ኣስማት ናይዚ ቦታታት እዚ እንድሕር ርኢናዮ ናይ ከበሳ ሽም እዩ። ኣልመደ እንድሕር ኢልና፣ ኣስፈዳ ተኢልካ፣ ኣሕፈረ ተኢልና፣ ወይ ዓዲ ተኽልየስ ዓዲ ተማርያም ትብል። ብቐዳይካ ምስ ሓደ ሓውና ንዕል ነርና፣ ኣብ ባርካ እውን ከምኡ የጋጥም እዩ። ሕጂ እቲ ነገዳት ናይቲ ኣብ ኤርትራ ካብን ናብን ዝንቀሳቐስ ዝነበረ፣ ኣብኡ ምስ በጻሕኩ እዛ ኣስገደ ትብል ጽሕፍተይ ኣብ ፌስቡክ የውፅኣ። ከምዚ ትፈልጥዎ ዶ ኢለ፣ ማለት ፍለጥዎ ኢለ ኣነ እቲ ኣብቲ ናተይ ፔጅ ኣውፅኦ። ምስ ኣውፃእኽዎ እቶም ዘይፈልጡ ኣይንፈልጦን ኢና፣ ጽቡቕ ትምህርቲ ይብሉ። ሓደ፣ ሳልሕ ኣሕመድዲን ዝበሃል ወዲ ግን፣ ኣብኡ ኮመንት ይጽሕፍ። እዚ ናይ ኣቦታትና ታሪኽ እዩ፣ ናህና ታሪኽ ኢሉ ጽሒፉ። ድሓር ኣብ መሰንጀር ካ ሪኩዌስት ሰይዱ፣ "ኣበይ ረኺብካዮ እዚ ሓበሬታ እዚ?" ይብለኒ። ሽመይ ይርእየኒ ኣሎ፣ ሚልዮን ኣብርሃም እዩ ዝበሃል። ካብ ቤት ኣስገደ ክኾን ኣይክእልን እየ። "ካበይ ረኺብካዮ?" ምስ በለኒ፣ ድሓር ኣብኡ ንዕልል። ተዘይተጋጌ ታሽዓይ ዙርያ ሃገራዊ ኣገልግሎት ነይሩ። ጥዕና ይረኸበን ንሱዳን ከይዱ፣ ካብ ሱዳን ከዓ ንግብፂ። ኣብ ግብፂ ኮይኑ ይፅሕፍ። "ኣበይ ኣለኻ?" ኢለዮ፣ "ካይሮ" ኢሉኒ። ክድውለልካ ተዳዊልና፣ ኣይንወይት ናይ ቤት ኣስገደ ዝበሃል ንዑ ንዕልል። ሕጂ ኣነ እንታይ ኢለ፣ እታ ዝፀሓፍኩ ኣብኡ ዘበልኳስ ቁሩብ ኣፍርያ ብል። ጽንሕ ኢሉ ከዓ ካልእ ኢብራሂም ዝብልዎ ሰብ ከዓ ቀጻሊ ይድውለለይ በቲ መሰንጀር። ኣብ መሰንጀር ዘይትፈልጦ ሰብ ደው ኢልካ ከዓ ስኢካ ኣይትቕበልን። ኣብቲ ስእሊ ተረኣኹ ዕብይ ኢሎም ኣቦዮም። ሕጂ ኣነ "ኢብራሂም ቀጻሊ ትድውል ኣለኻ፣ ደሓን ዲኻ፣ ደሓን ዲኻ?" ኣይመለሰለይን። ብድሕሪኡ ካልእ መሰጅ ሪኩዌስት ይመጸኒ፣ "ኣቦይ ክዛረበካ ስለ ዝደለየ ተቐበሎ" ትብል መሰንጅ ብእንግሊሽ እያ ተጻሒፋትለይ ትመጸኒ። ኣነ ኸዓ ተረኣኹዋ ናይ ጓል ነይሩ፣ "ኣቦኹ መን?" "ኢብራሂም ይበሃል።" "ኣበይ ይቕመጥ?" "ስዑዲ ይቕመጥ።" "እስኺ ከበይ ትቕመጢ?" "ቶሮንቶ።" ሕጂ እሞ ኣብ ቶሮንቶ እሞ ኣቦኺ ናይ ደሓን ድዩ? "ኖ ደሓን ጥራይ ርኸቦ፣ ነቦይ ክደልየካ ኣሎ ክዛረበካ" ኢለ። ኣነ ሕጂ ይፈልጦ እንታይ እዮም ደልዮም ገለ ይፈለጥኩን ግን ኦኬ ኢለ፣ "ኣበይ ክትቕመጥ?" "ቶሮንቶ።" "እሞ ቴሌፎነይ ዝሞ እንኪ ደውለለይ።" ደዊለናለይ ክልተ ኣሕዋት እየን። ትግርኛ ብዙሕ ኣይፈልጣን እየን። ትግሬን ዓረብን እየን ዝዛረባ። ጸያፋት እየን። ከዕልለን ምስ ፈተንኩ፣ "ኖ ደሓን ርኸቦ ጥራይ ነቦና" ኢለን። ከምዚ ደቀይሲ ኣሕዋትካ እየን ከድካ ክትረኽበን ኣለካ ገለ ይብለኒ። ኖ፣ ኣነ ኸዓ፣ ኖ፣ ከመይ ገይረን ኣሕዋተይ መጀመርያ ኣይተረድኣንን። ዋ፣ እንታይ ክትኢልካ ዲኻ ጽሒፍካ ዘለኻ ቤት ኣስገደ ዘይናትካ እንታይ ኢልካ ትጽሕፍ? ሕጂ እንታይ መሲልዎ ንሱ፣ ናይ ቤት ኣስገደ ታሪኽ ስለ ዝጸሓፍኩ ኣብቲ ፌስቡክ፣ እንታይ እያ ኮይና፣ እታ ቤት ኣስገደ ትብል ጸሓፍኩዋ እዞም ደቂ ናቕፋ ቫይራል ከይዳ ተቐባቢሎምላ እቶም ብምሎም። ሕጂ ሰብኣይ ምስ ረኣየ፣ ኣብቲ ስእለይ ከዓ ከም ኩሉ ሰብ ካብ ፌስቡክ ስእሊ ስለ ዘሎ፣ ዋላ እቲ ምስልኻ እቲ ደምካ ከማን ናትና ትመስል ኢኻ ገለ ከብኡ ኢኻ ተዓን ጀሚሩ። ደሓር ከረድኦ ፈቲነ ምስቲ ዕድሚኡ ቁሩብ ጥዕና ኣይነበሮን። ደሓር ከም ተረዳእክዎ ምስ ደቁ ናብዚ ይመጽ ነይሩ ንካናዳ። ደቁን ሰበይቱን ሒዙ ካብ ስዑድያ ናብዚ መጺኡ ዓመት እዮም ገይሮም። ዓዲ ጸሊእዎ ኢሉ ጠንጢንዎን እዩ ንስዑድያ መለስ። ኣነ ወይ ነይረ ከምዚ ገይረ ሕጂ ኣይተሓዘለይ። ኣነ ካብ ቤት ኣስገደ ኣይኮንኩን፣ ወዲ ሳሕል እውን ኣይኮንኩን። ግን ኣጋጣሚ እቲ ከምዚ ኢለ ካብ ትምህርቲ ስለ ዝጸሓፍክዎስ ከምዚ ከምዚ። ሕጂ ንዓ ምስ ገደፍኩ ንዑ ወዲኦም ናቶም ወዲእና ማለት እቲ ናቶም ታሪኽ ነዊሕ እዩ ከይዱ። እቲ ፋሚሊ ከዓ ቁሩብ ተኣሽሙ ገይሩ ማለት እየ። ብድሕሪኡ ቀጺለ ቀጺለ እናጸሓፍኩ ገለ ጽቡቕ ታሪኽ ኣብቲ ሸይር ምስ ገበርኩ ብዙሕ ሰብ ክስዕበኒ ምስ ጀመረ 676 ዝኸውን ገጻት ጽሒፈ ማለት። እዚ ብምሉእ የብሎ እየ ዘለኹ። ጽሒፈ ምስ ወዳእኩ እዚ ገለ ነገር ክህልዎ ክኽእል ኢለ ናብ ኣርባዕተ ሰባት እየ ሰይደዮ። ናይ ታሪኽ ተመራመርቲ ዘሎ ዝኣምነሎም ማለት እየ ክርእይዎ። ከምዚ ጽሑፍ ኣለኒ። እዚ ጽሑፍ እዚ ንህዝቢ ክምህር ክእል ዶ እስከ ርእይዎ ኢለ ጽሒፈ ነናቶም መልሲ ይህቡኒ። ኣይተገደስኩሉን። ዝሓለፈ 8 ወርሒ እቲ ሓንቲ መጽሓፈይ እየ ኣዳልየ ነይረ ከም ዝበልኩኹም ጀሚረ ዝወዳእኳ ነይረ ናብኣ ዶ ትሓይሽ። ሕጂ ቅድሚ ሳ ምግባረይ ግን ቅድሚ 9 ወርሒ ዓመት ትኸውን ደገፍ ክትከውን ንማሕተምን ገለን ደገፍ ትከውን ኢለ ሓንቲ ናይ ግጥሚ መጽሓፍ ኣውፅኤ ንዓ እንዳበልኩ ነታ ናይ ግጥሚ መጽሓፍ ኣብላ። ድሕሪኡ በዚሑ እቲ ዝጸሓፍ ምስ በዝሓኒ ሓንቲ ሓብተይ ካብዚ፣ ሓንቲ ሓብትና ካብዚ ካብ ቶሮንቶ፣ ሓንቲ ካብ ካልጋሪ፣ ቀሊል ኣይኮነን ክትጽሕፍዎ። ካብ ስራሕ ውዒልካ ትመጽእ ድኻም ኣሎ ገለ ኣሎ። ንሰን ጽሒፈናለይ ፋይናል ወዲእናዮ እቲ ዝጸሓፍ። እዚ እቲ ራፍሊ ዝጸሓፍ ጸሓፍ ዘይተወደአ ኣሎ ብዙሕ ግን ሓጊዘናኒ ይውዳእ። ምስ ተወደአ መጽሓፍ ጽሒፍ ኣነ ንዓይ ከቐምጦ እየ ሓሲበ እምበር ከምዚ ገይረ ክዝርግሖ ፈጺሙ መደብ ኣይነበረንን። ኣብ መወዳእታ ቅድሚ 5 ወርሒ ጆርጆ ድራር ትፈልጥዎ ኢኹም ሓቀ? ዘይፈልጦ ሰብ የለን። ዩቱበር እዩ ጆርጆ ድራር። ኣብቲ ናቱ መደብ ሓንቲ መደብ ኣቕርብ። እቲ ናቱ መደብ እናተዓዘብኩ እንታይ ይብል? ሓደ ናይ ኣባል ኢህኣፓ ዝነበረ ደሓር ናብ ህዝባዊ ወያነ ሓርነት ትግራይ ተጋዳላይ ዝኾነ ብዛዕባ ተጋድሎ ሓርነት ኤርትራን ብዛዕባ ህዝባዊ ግንባርን ኣብኡ ኣብቲ ኢንተርቪው ዝተዛረቦ ጆርጆ ድራር ናቱ ኮት ገይሩ ኣምፂኡ እንታይ ይብል ጆርጆ ድራር? ህዝባዊ ግንባርን ተጋድሎ ሓርነት ኤርትራን እቶም መራሕቲ እቲ ዕድሚኦም ንኣሽቱ ስለ ዝነበሩ ደቂ 30 ኣብ ዕስራታት ስለ ዝነበሩ እዮም ዝደፋፍኡ ነይሮም እምበር ልዝብ ኢሎም ኮፍ ኢሎም ኣብ ጣውላ ኮፍ ተዝብሉ ብምርድዳእ መበሉ ኣይምተዳፋፍኡን ኣይምተሃረሙን ኢሉ የቕርብ። ሕጂ ከማ ምስ ኣቕረበ ኖ ኣነ ከዓ ጽሑፍ ከዓ ኣብዚ ኣለኒ ኣጋጣሚ እንታይ ኣይ ከምኡሲ ክገብሩ ነይርዎም ምስ በለ ኣብቲ ናተይ ፔጅ እንታይ ኢለ ኣይፋልካን ጆርጆ ባላ ትሞርከስ ታሪኽ ከዓ ተወከስ እሞ ኢለ ተጋድሎ ሓርነት ኤርትራን ብዙሓት ኣብዚ ዘለኹም ናይ ተጋድሎ ሓርነት ኤርትራ ዘለኹም ምሳይ እፈልጥ እየ። ኣብ መንጎ ህዝባዊ ግንባርን ኣብ መንጎ ተጋድሎ ሓርነት ኤርትራን ካብቲ መጀመርያ ናይ ብታሪኽ ንፈልጦ ማለት እየ ካብ ዛገር ኣትሒዙ ኣብ ዓዲ ገብራይ፣ ዓዲ ከፈለት፣ ኣብ ዓሸራ፣ ኣብ ካልእ ካልእ መዓልትን ዕለትን እናጠቐስኩ ተራኺቦም ይራኸቡ ከም ዝነበሩ ነቲ ሽግር ንምፍታሕ እሱ ጥራይ ዘይኮነ ኢለ ጽሒፈ። ላዕለዋይ ፖለቲካዊ መሪሕነት ዝብል ካብ ተጋድሎ ሓርነት ኤርትራ ኣቦ ወንበርን ምክትል ኣቦ ወንበርን ናይ ወተሃደራዊ ሓላፍን ዘለዎ፣ ካብ ህዝባዊ ግንባር ከዓ ዋና ጸሓፍን ምክትል ዋና ጸሓፍን ናይ ወተሃደራዊ ሓላፍን ዘለዎ ላዕለዋይ ፖለቲካዊ መሪሕነት ተማሂሩ ተቆይሙ ኢለ ዝርዝር ሓበሬታ እየ ዝገብር። ዝርዝር ሓበሬታ ገይረ ኣብቲ ናተይ ፔጅ ምስ ኣበልክዎ ጆርጆ ድራር ተረዲኣቶ መቸም መጺኡ እሱ እውን ናይ ለባም ስራሕ ሰሪሑ ኣነ ብዙሕ ታሪኽ ኣይፈልጦን እዩ ተሓዙለይ ኢሉ መሊሱ ከይዱ። ሕጂ ከም ዝበልኩኹም ንዕኡ ክእርም ኢለ እምበር ካልእ ኣይሓሰብኩን። እቲ ኩሉ ሰብ ኣብኡ ኣብቲ ናተይ ፌስቡክ ከይድኩም ክትርእይዎ ትኽእሉ ኢኹም ኣብኡ ስለ ዘሎ እቲ ናይ ጆርጆ ድራር ተመላለስናሉ። ካብቲ ኩሉ ሰብ ርእይቶ ናይ ሓደ እንታይ ይብል ከምዚ ጌርኩም እንተትምህሩና እኮ ብእምኒ ንደርበናን ኢሉ ሓደ ይጽሕፈለይ። ሕጂ ካብቲ ኩሉ ሰብ ንዑ ስዒበ ኣበይ ትቕመጥ? ኣነ ቤልጅዩም እየ ዝቕመጥ ኢሉኒ። ኮፐንሃገን ገለ ዝበሃል ዓዲ። ሕጂ ፈቓደኛ ዲኻ ክድውለልካ ኢለዮ ደውለለይ ኢሉኒ። ከምዚ ኢልካ ኮመንት ጌርካ እወ ክንደይ ጌርካ ኣብኡ ኣብቲ ዓዲ 7 ዓመት ተቐሚጡ ክንደይ ይኸውን ዕድሜኻ? ሕጂ 29 ገይረ ናብ 30 ኣቱ ኣለኹ። ወዲ 11 12 ዓመት ከለኹ ካብቲ ዶባት ናይ ኤርትራ ዓድና ሰጊረ ናብቲ መዓስከራት ትግራይ ነርና ኢሉ። ኣብኡ 10 ዓመት ኣብቲ መዓስከራት ትግራይ ጌርና። ሕጂ ንኣሽቱ ስለ ዝነበርና ነቶም ዝርካብና ሓደ 10 ዝኸውን ሓንቲ መጋቢት ትገብሩልና እሞ ሓንቲ ገዛ ፈልዩልና ኣብኡ ከዓ ይምህሩና ነይሮም ትምህርቲ። ታሪኽ ዝምህሩና ነበሩ ግን እቲ ንስኻ ኣብኡ ትጽሕፍዎ ታሪኽ ዘይኮነ ካልእ ታሪኽ እዮም ዝምህሩና። ስለዚ ከምዚ ዓይነት ታሪኽ እንተንፈልጥ ንሕና ሲ ከምዚ ኮይና ከምዚ ሽግር ኣይማእተናን ገለ ኢሉ እያ ደንጊጹኒ ቁሩብ ኣዕሊሉኒ። ድሕሪኡ እየ እዚ ነገር እዚ ዝኾነ ይኹን ገይረ መጽሓፍ ገይረ ናብ ህዝቢ ከቕርቦ ኣለኒ ዝብል ውሳኔ ዝወሰድኩሉ ክብለኩም ኢለ እየ። እምበር ከምዚ መጽሓፍ ጽሒፈ ተኣሽሚ ኣይኮነን። ኣብ መወዳእታ ምስቲ ብዝሒ 600 700 ዝኸውን ዝደጋገም ታሪኽ፣ ታሪኽ ከዓኒ ዋላ እኳ ሓቀኛ ታሪኽ ይኹን ከም መጽሓፍ ገይረ ከቕርቦ ክግሕምጠኒ ከኣ ኣይደለኹን። ቁሩብ እንዳጸባበብኩ ናብ 313 ገጻት እየ ከምዚ ቁሩብ ጥምር ኣቢለ ሰሪሐዮ። ብድሕሪኡ እውን ግዜ ወሲዱ ቁሩብ ምስ ገለ ከምኡ ዝፈልጡ ተቢልና ደሓን። ሕጂ እቲ ሕጽር ሕጽር ዝበለ ሰብ ብቐረባ ክርድኦ ዝኽእል ካበይ ጀሚርና፣ ካብ ዝበዝሕ ታሪኽ ካበይ ዝጅምር፣ ድሕሪ ምድኻም ናይዚ ባሕሪ ነገስታት ዝበሃል ምሻሎ ታሪኽና፣ ድሕሪኡ ምድኻም እቲ ራእስታት ናይ ኤርትራ ዘሎ ካብኡ ጀሚርና እንዳበልና እንዳበልና ንኺድ ኢለ ብኸምኡ እየ ሰሪዐዮ። እቲ መጽሓፍ ካብዚ ዝብገስ ክብለኩም ኢለ እቲ ሓሳባት ንመጽሓፍ ዘበገሰኒ እምበር፣ እዚ ጽሑፋት እዚ ነዊሕ እዋን እዩ ምሳይ ገይሩ፣ ኦልሞስት 30ን ገለመን ዓመት ሒዘ እየ ተጓዒዘ። እቲ ኣብቲ ቤት ትምህርቲ ዝተማሃርክዎ ዝኣከብክዎ ጽሑፍ እዚ ጥራይ ኣይኮነን ነይሩ። ልክዕ ከምቲ ኣብታ ገበር ዘላ ከምኣ ትመስል ሳንጣ ነይራትኒ፣ ንዕኡ ክትውክል ኢለ እታ ሳንጣ ኣምጺኣ። ብዙሕ ጽሑፋት ዘለዋ። ድሕሪ ናጽነት ግን፣ ናጽነት ድሕሪ ሓሙሽተ መዓልቲ ብስራሕ ነስመራ ተላኢኸ ነስመራ ኣቱ። ኩሉ ንብረተይ ድሕሪት ይገድፎ። እቶም ድሕሪት ዝነበሩ ብጾት ቁሩብ እቶም ኣብቲ ኣቑሑተይ ክማልኡ ዘይተኣደነ ወረቓቕቲ ኣዝዩ ጠቓሚ ክኸውን ዝኽእል ነዚ ወለዶ እዚ ይኹን ንኻልእ ወለዶ እውን መወከሲ ክኸውን ዝኽእል ጽሑፋት ጠፊኡኒ። እዚአን ግን ብዕድል እየ ከማን እምበር ተኻናኺነየን ዘይኮንኩ ብዕድል ጸኒሐን ኣብዚ ብቂዐየን ኣለኹ። ተስፋ ገብር ኣንቢብኩም፣ እቲ ታሪኽና ታሪኽና እዩ፣ ታሪኽ ናህና እዩ። ሓድሽ ታሪኽ ዝጸሓፍክዎ የለን። ኩሉ ግዜ ታሪኽ እዩ። ንታሪኽ ከኣ ታሪኽ እዩ ዘመሓይሾን ዘብሎን እሞ ብኡ እየ ፈተነ ገይረ ዘለኹ። እዛ ጽሕፍቲ I hope ትዓግቡላ ተስፋ ገብር። ብምሉኡ እቲ ታሪኽ ኣይኮነን። እንድሕር እዚ ኮይኑ እሞ ካልኦት ሰባት ከኣ ነዚ ክንውስኸሉ ንኽእል ኢና፣ ክንደጋገፍ ንኽእል ኢና። ኣብዚ ቦታ እዚ ከምዚ ኣሎ፣ ኣብዚ ቦታ እዚ እዚ ጉዲልካ፣ ኣብዚ ቦታ እዚ እዚ ተባሂልና ተራዲእና ካልእ ዕብይ ዝበለ መጽሓፍ ክወጾ እተን ምሳይ ዘለዋ ወረቓቕቲ እዚኣተን እየን። እዚ ብውሕዱ 800 ፔጅ ይኸውን እዩ። ብውሕዱ እየ ዝብለኩም ዘለኹ። እዚ ብምሉኡ እዚ ብዛዕባ ኤርትራ ጥራይ ዝዛረብ። ንምንታይ? ኣብቲ ቤት ትምህርቲ ሃገርን ሃገራውነትን እንታይ ኢለኩም ድሕሪኡ ኤርትራዊ ሰብነት ወይ ከዓ ኤርትራዊ ስነ ምግባር። ኤርትራዊ ሰብነት ሕጂ ኣብቲ ነንሕድሕዱ እቲ ብሄራት ኢልና ንጽውዖ ወይ እቲ ህዝቢ ኤርትራ ካብን ናብን ዝሳግመሉ ዝነበረ ከይተረፈ እዩ ዘብል። ንኣብነት ቤት ኣስገደ ዝበሃል ዓብዪ፣ ከምዚ ዓብዪ እንታይ ኢና ክንብሎ ነገድ እዩ ኣብ ሳሕል ዳርጋ እቲ ዝዓበየ ቦታ ዘብሉ እዮም። ቤት ኣስገደ፣ ዓዲ ተኽልየስ፣ ዓዲ ተማርያን ዓዲ ክፍለየስ ዝበሃሉ ሰለስተ ዓበይቲ ነገዳት እዩ ተመቓቒሉ። ቤት ኣስገደ ካብ ከበሳ እዩ ንሳሕል ከይዱ። ባዕሎም እቶም ገባር እዮም ዘብልዎ። ዋላ ጽሑፈይ ከምኡ ኢሎም ዝጸሓፍኩ፣ ከምኡ እዩ። ኣብ መወዳእታ ዝከረኒ ኣብ ናቕፋ ኣብ 1992፣ ኣብ ኤርትራ ሲ እታ ቀዳመይቲ ቀልጢፋ ዝተሃንጸት ከተማ፣ ዝዓነወትን ዝተሃንጸትን ቀልጢፋ ናቕፋ እያ። ደቂ ናቕፋ ኣብቲ ከባቢ ስለ ዝጸንሑ፣ ስጋብ እዚ ስዋኪን ስጋብ ፖርት ሱዳን ስለ ዝጸንሑ፣ ቀልጢፎም እዮም ተመሊሶም ተኣሽም ገይሮማ። ኣብኡ ገለ ክትዓት ነይሩ ኣብቲ ናይቲ ምምሕዳር ገለ መስለን ብዙሕ እኳ ዕምቆት ኣይፈልጦን እየ። እዝከረኒ ሓደ ፈላሲ ነይሮም ኣብኡ፣ ከምዚ ሸበጥ ናይ ባጽዕ ንብሎ ሸበጥ ምሽ ኣሎ፣ እዚ ጎማ ሸበጥ፣ ከምኡ ገይሮም ነጸላ ተኸዲኖም ወረቓቕቲ ሒዞም ኮለል ንብል ዝሪኦም ነይሮም ፈላሲ። ገለ ኣብኡ ካብ ደብረ ሲና እዮም መጺኦም እቶም ፈላሲ። ሕጂ ናቕፋ እንድሕር ትፈልጥዋ ኮንኩም፣ ናቕፋ በዚ እንዳ ማሞ ዝበሃል ኣሎ፣ መስጊድ ብኡ እዩ ዝጽዋዕ ነይሩ እቲ ቦታ። ኣብ ብርኽ ዝበተ ኸኣ በለኻ እንዳ ኪዳነ ምሕረት ትበሃል ቤተክርስትያን ነይራ። ንፈልጣ ኢና ንሕና፣ ርኢና ኣይንፈልጥን ኢና፣ ግን ዝዓነወት ቤተክርስትያን እያ። ሜይቢ ንሶም ካብ ደብረ ሲና ተላኢኾም ነታ ቤተክርስትያን ክኸፍቱ እዮም ዝምድቡ ነይሮም። ዓንያ እያ፣ ምናልባት ናበይ እያ ትኸይድ፣ እንታይ እያ ትገብር። ሕጂ ይካትዑ ነይሮም ኣብኡ፣ ከምኡታት ዝግለጽ ነይሩ። ሕጂ እቶም ሰብኣይ ከምኡ እዮም ዝብሉ፣ እቶም ፈላሲ ኣብኡ ዝካትዑ ነበሩ። እዚ ቤት ኣስገደ ዝበሃል ኣብቲ ከባቢ ናቕፋ ዘሎ ዓቢ ነገድ እዩ፣ ካብ ከበሳታት ኤርትራ ዝሳገመ እዩ። ሕጂ እዚ መዓት ኢና ንዛረብ ዘለና፣ ሜይቢ ኣብ ግዜ ቱርኪ ክኸውን ይኽእል ወይ ቅድሚ ቱርኪ ክኸውን ይኽእል፣ እቲ ዓመታት ብዙሕ ኣይብልን፣ ግን እቲ ምውስሳብ ናይ ህዝቢ ኤርትራ ከም ዝነበረ ቁሩብ ቁሩብ ተናኺፈዮ። እዞም ፈላሲ ድሕሪ ክንደይ ዓመት ኣብ ቶሮንቶ ረኺበዮም። ሕጂ ኣባ በረኸትኣብ ዝበሃል ነይሮም ናብ ዓለም። ሕጂ ኣባ በረኸትኣብ ኣብ ገለ ፈልጠኩም እየ ኢለዮም። መጀመርያ ኣብቲ ቤተክርስትያን ዝኸድኩሉ ኣብ ገለ ፈልጠኩም ኣበይ እንድዒ ናቕፋ ዶ ነይርኩም ብሉ። እወ ካብ ደብረ ሲና መፅየ ቤተክርስትያን ክኸፍት ኣብኡ ነይረ። ሕጂ ታሪኽ ኣዕልሉኒ ዕምቆት እቲ ኣብኡ፣ ዋላ እዚ ናይ ቤት ኣስገደ ዝበሃል ነቲ ኣመሓዳሪ ዑስማን ዝበሃል ነይሩ፣ ናህና ሓላፊ ነይሩ፣ ናይ ምኽትል ኣመሓዳሪ፣ ናይቲ ኣመሓዳሪ ጸሓፊ፣ ብኡ እዮም ተኻቲዖሞ። ካበይ ኣምጺኦሞ ታሪኽ ኣይፈልጥን እየ። ብኣኡ ነይሩ ክትዓድ ግበር፣ እቲ ዕምቆት ናብኡ ክኸዶ ብዙሕ ኣይደልን ደኣ እምበር፣ ሕጂ ከምዚታት እዩ እቲ ነገድ። ቁሩብ ቁሩብ ተላኺፈዮ ኣለኹ ብዚ ታሪኽ፣ ተንብብዎ። ምናልባት እቶም ዓበይቲ ካባይ ትዓብዩ ዘለኹም ዝያዳ ትፈልጥዎ ትውስኹሉ ኢኹም። ኣነ ብተመኩሮ ዘይኮነ በዚ ብዝተምሃርክዎ ትምህርቲ በቲ ከም ልምዲ ዝሕዞ ኣሎ ሓደ ሓደ ግዜ ሲኢለ ኣብ ዝኾነ ኣኼባ ገለ ኹን ሲኢለ ዝሓናጥጦ ስጋብ ሕጂ ከምኡ ልምዲ ኣለኒ ከይሓልፈኒ እንዳበልኩ ብኸምኡ ተጓየ። ስጋብ ክንደይ ጠቓሚ ምዃኑ ከምኡ ዓይነት ይርድኣኒ እዩ። That's why ሕጂ ኣብዚ በጺሑ። ብቐዳማይ ሓደ ብጻይና ነይሩ፣ ናይ ክፍለ ሰራዊት 61 ነይሩ። ኣብቲ ቤት ትምህርቲ ክንመሃር ከለና ከምዚ ደቂ መስርዕ ኢና ነይርና። እሱ ካብ ኣሃዱኡ መጺኡ፣ ኣነ ካብ ኣሃዶይ ምስ መጻኹ፣ ኣብቲ ትምህርቲ 2000 ተማሃሮ ብለኩም፣ ሽዱሽተ ጋንታ ኢኻ ትምቀል፣ ሓንቲ ጋንታ ኣርባዕተ መሳርዕ እዩ። ከንዳ 61 ነይሩ፣ ኣብ ሓደ ስለ ዝነበርና ንፋለጥ። ጥዕና ቁሩብ ስኢኑ ኣብ ኤውሮጳ እዩ ዘሎ። ሕጂ ደልዩ ምስ ረኸበኒ፣ ሽመይ ሪኡ ምስ ረኸበኒ፣ ንዕልል ኔርና፣ ጥዕንኡ ከም ዘይብሉ ርእየ። ፋይናሊ፣ እዚ ጽሑፋት እዚ ገለ ምስ ኣውጻእክዎ፣ "ኣበይ ረኺብካዮ እዚ ጽሑፍ እዚ?" ይብለኒ። እዋእ፣ ምሳይ ትመሃር ኔርካ ዶ? ትዝክሮ ዶ ትመሃር ከለና ከምዚ? እወ፣ ብዝክሮ። ምሳይ ዶ ኮፍ ትብል ኔርካ? እወ። ክጽሕፍ ከለኹ ኣነ ትርእየኒ ዶ ኔርካ? እወ፣ ርእየካ። ሕጂ ኣብቲ ቤት ትምህርቲ ትወሃብ ኢኻ፣ ሰለስተ ኣርባዕተ ጥራዝ፣ ክልተ ፊልዮ ገለ፣ ክልተ ፒሮ ገለ ትወሃብ ኢኻ። ከምዚኣ ገይረ ክጽሕፍ ከለኹ ምሳይ ኮፍ ኢሉ ዝመሃር ንሱ፣ "ኣንታ ዘይትጽሕፍ ቁሩብ ኖት ስቕ በል፣ ኣብዛ ርእሰይ ደእትወን" ይብለኒ። ናተይ ኣብዛ ርእሰይ፣ እዘን ንኡስ ብርጅዋ፣ ናይ ብሓቂ እየ። እዘን ንኡስ ብርጅዋ ኢኽን ምጽሓፍ ትፈትዋ እምበር፣ ኣነ ኣብዛ ርእሰይ እየ ድሕዘን ገለ። ሕጂ ከምዚ ክትብለኒ ትዝክር ዶ? ኣብዚ ቁሩብ ግዜ እየ ጽሒፈ ከማን ነይረ። እወ እዝክር። እሞ ርኢኻ እተን ዝጸሓፍክወን ኣነ ቁም ነገር ገይረ ኣብዚ የውጸን ኣለኹ። እተን ናይ ርእስኻ ከኣ ኣውጻየን። ሕጂ እንታይ እየ ክብለኩም ደልየ? እተን ዝተዋህበን ፊልዮ፣ እተን ጥራዝ ዝተዋህበን ኣርባዕተሲ ሓቢእወን ኣቐሚጥወን። እንታይ ኮናኻየን ኢለዮ። እዚአን ቆሪጸ ቆሪጸ ኣብ ጋንታይ ከይደ መምሃሪ እየን ክኾናኒ። ንሕና ንሓስብ ዘለና ከመይ ጌርና ፖለቲካዊ ትምህርቲ ተማሃርናዮ፣ ጽሒፍና፣ ኣብ ኣሃዱና ከይድና ንምህረሉ። ንሱ ኸኣ እተን ዝተዋህቦ መጽሓፍ ኣብ ድፋዕ ከይዱ ነቶም ኣብኡ ደቂ ጋንቱ ቆራሪጹ መምሃሪ ክገብረኒ። ሕጂ ከምኡ ኢለዮ፣ ከምዚ ትገብር ትሓስብ ንዋዘ ነይርና። ተስፋ እገብር፣ ኣነ ሓደ ነገር ገይረ ክኸውን ኢለ ተስፋ ይገብር። ሓደ ሓደ ግዜ ኮንፊደንስ ኣለኒ፣ ሜይቢ ምናልባት 100 ተዘይኮነስ 97፣ 98 ጽቡቕ ሰሪሐ ኢለ ይሓስብ። ንበይነይ ኮይነ ክሓስቦ ከለኹ እየ። ቀሊል ኣይኮነን፣ ናይ ታሪኽ እዩ። እዚ ቀሪበ ኣለኹ። መጺእኹም ኣብዚ ኣኽቢርኩምኒ፣ ከምዚ ጌርና ድሕሪ ነዊሕ እዋን ንእከብ ኣለና። ከም ሓደ ኮሚኒቲ ንገዛእ ርእሱ ዓቢ ትርጉም ኣለዎ። ከምዚ ገይረ ከመርቖ መደብ ኣይነበረንን። ምናልባት ከምቲ ኩሉ ግዜ ዝገብሮ ነቶም ዝፈልጡኒ ሰባት ወይ ከኣኒ ኣድቨርታይዝ ገይረ ብደገ ተዘይኮይኑ፣ ነዛ ከምዚ ሓሳብ ዘምጽኣ ሓው ተኽለኣብ እዩ። እታ ናይ ግጥሚ መጽሓፈይ ምስ ጸሓፍኩ ኣብ ሓደ ገዛ ክንበጽሕ ኢልና ንኸይድ እሞ፣ "ሚልዮን እኮ ናይ ግጥሚ መጽሓፍ ጽሒፉ ኣሎ" ትብሎ ደሃብ ገርጊስ እያ ከምኡ ኢላ ትዛረብ ነይራ ኣብቲ ገዛ። ሕጂ፣ "እዋእ፣ ኣለካ ዶ?" "እወ ኣለኒ መጽሓፈይ" ኢለ ይህቦ። ሕጂ ርእይዋ፣ "ወዚኣ ደኣ እሞ መመረቕታ ዘይንገብረላ?" ኣብለኒ። "ኖ፣ ኖ፣ እዚ ስኢለ ናይ መዘናግዒ ናይ ግጥሚ ኢለ ዝጸሓፍክዎ እዩ። ብድሕሪ ሕጂ ግን ክጽሕፍ ስለ ዝሓስብ ምናልባት ከምኡ እገብር።" ሕጂ፣ "ኖ፣ ኖ፣ ኣይፋሉን፣ ሓደ መዓልትስ ከምዚ ጌርና ክንገብር ኢና። ኖ፣ ኖ፣ ደሓን እዚኣ ትትረፈኒ።" ከመይ ገይሩ ከም ዝዘከራ፣ ከምኡ ዝበልኩ ዓመት እዩ ገይሩ፣ ከመይ ገይሩ ከም ዝዘከራ፣ ኣብዚ ፈስቲቫል ምስ ኮነ፣ ምስ ቀረበ ክልተ ሰሙን ደውለለይ። "ሚልዮን፣ ኣማኑኤል ብኢደ ማርያምን ካልኦትን ዝመጹ ኣለዉ መጽሓፍ ከላልዩ እሞ፣ መጽሓፍካ ደይተላልዮ?" ይብለኒ። ኦይ፣ ኣየዳለኹዋ። ሽዑ ማሕተም እተያ ነይረ። ደንጉዩ ከማን ኣብቲ ማሕተም። ኖ፣ ማሕተም እተያ። ጥራይ ኢደይ መጽየስ ከምዚ ኣለኒ ካብ ዝብል ትትረፈኒ። እሞ እታ ናይ ግጥሚ መጽሓፍካ ዘይነላልያ? ንሳስ ግደፋ ደሓን። ስኢላ መዘናግዒት ኢለ ዝገበርኩዋ፣ ዳርጋ ንሳ ደሓን ንረስዓያ ኢለ ንኣሽቱ ንገብራ። እምበር ተቢልኒ። መወዳእታ ግን ደሓር እንድሕር ጥዒሙኒ ግን ድሕሪ ፈስቲቫል ምስ ተወደአ ትወጽእ ትኸውን እያ ኢለ፣ ስለዚ እዛ ከምዚኣ ሓሳብ ኣምጺኡ ኣብዚኣ ደብጽሓ ሓው ተኽለኣብ እዩ፣ ንዑ ከመስግኖ እፈቱ። ኩሉ ግዜ ፈተነ ስለ ዘሎ እዛ መጽሓፍ እዚኣ ስጋብ ትማሊ ናይ ንግሆ ኣይተረከብኳን ነይረ። ኣብዚ ናይ ማሕተም ዘሎ ሽግር ዝበዝሕ ግዜ እዞም ደረስቲ ዘጋጥም ሽግር፣ ምናልባት ኣብ ኤርትራ ዳርጋ ኣብ ሰሙን፣ ኣብ ክልተ ሰሙን ሓደስቲ መጽሓፍቲ ይሕትሙ እዮም ናይ ታሪኽ። ብጣዕሚ ጽቡቕ እዩ ዝኸይድ ዘሎ እቲ ስጋብ ክንደይ። ግን ቀጻሊ ኢና ንሪኦ ዝሕተም መጽሓፍቲ። ሓደ ክንዲ ዓቢ ፕሮጀክት ገብር፣ ሓደ ሓደ ግዜ ስፖንሰር ዝገብረካ ሰብ እውን ትደሊ ኢኻ። ቀሊል ኣይኮነን እቲ ስራሕ። ንገዛእ ርእሱ ኣብ ማሕተም ምስ ኣእተኻዮ ክበላሸወካ ክእል፣ ገለ ይኽእል። ብምትእምማን ንዕለት 14 ቆጸራ ክሕዝ ከለኹ፣ እቲ ዘሕተመለይ ወዲ ረቡዕ ኣብ ኢድካ ክበካ እዩ ዝብለኒ። ሕጂ ቅድሚ እቲ ቆጸራ በዚ ክሰት ጌርና ኩሉ ቅድሚ ምውዳእና ወዲእና። ረቡዕ ተደወልኩሉ ፕሪንት ገይረ ወዲአዮ እየ፣ ባይንዲንግ ተሪፉኒ ኣሎ ደሓን፣ ጽባሕ ሓሙስ ትኸይዳ። ዓርቢ ተደወልኩሉ ንግሆ፣ ኖ፣ ኖ፣ ኣይገበርኩዎን ገና፣ ንሰንበት እንዲኻ ደሊኻዮ ትብለኒ። ዓርቢ እኳ እዩ ሎም መዓልቲ። ኣነ ከምኡ ገይረ ሓሪቐ ኣይፈልጥን እየ፣ እንድዒ ገዲፈዮ፣ ስርሐይ ገዲፈ ኣብቲ ገዛ ከይደ። እቲ ገዛ ከይድና፣ በቃ ደሓን ምሸት ገዛኻ ከምጻልካ እየ ብዘን። ገና ኣይጀመሮን እኮ ዘሎ፣ እቲ መጽሓፍ እኮ ኣይተጀመረትን እኮ። ስጋብ ዓርቢ እየ ዝብለኩም ዘለኹ፣ ትማሊ ዓርቢ። ዋእ። ስማዕ፣ ደሓር ከኣ እንታይ ገይረ እባ፣ ሳምፕል ምስ ሃበኒ፣ እታ ሳምፕል ምስ ኣሐጎሰትኒ፣ ዕርቡን ሂበዮ ነይረስ፣ ክላእ ደይ ዕዳ ቀለለ ዕላ ኢለስ፣ እዘን ኩለን ገንዘብ ደርብየሉ። ሕጂ እተን ኩለን ገንዘብ ኣብ ኢዱ ሒዝዎ። ከምኡ ዶ ክኸውን ይኽእል እብል ምናልባት። ፋይናሊ፣ ተተጸበኹ፣ ተተጸበኹ፣ ሰዓት 8፣ ሰዓት 9 ኮይኑ። ኣብዚ ኸኣ ሰብ ቆጺርና ኣለና ኸኣ፣ ብዙሕ ሰብ ከኣ እጽበ ኣለኹ። ፋይናሊ ንተመስገን ደዊለሉ፣ ተመስገን ከምዚኣ ሽግር ኣጋጢማትኒ ኣላ። ንኻልእ ሰብ ክነግር ኣይደለኹን፣ ገለ ገለ፣ ከምዚኣ ሽግር ኣጋጢማትኒ ኣላ፣ እንታይ ክንገብር ኢና? ሰብ ከኣ ኩሉ ከኣ ከምዚኣ ኮይና እንድሕር ዘይመጽኣ ጽባሕ ካንስል ክንገብሮ ኢና እዚ እቲ መደብ። ኖ፣ ኖ፣ ካንስልስ ኣይንገብሮን ኢና። ሓንሳእ ጽናሕ ኢሉኒ። ብዝኾነ ከምኡ ምስ በልና ሰዓት 10 ናይ ለይቲ ቴክስት ገይሩ ይሰርሐን ኣለኹ ሕጂ፣ ክሰርሐን ክሓድር እየ፣ ንግሆ ሰዓት 6 ኣብ ኣድረስ፣ ኣብ ገዛኻ ከምጻልካ ይብለኒ። ሙሉእ ለይቲ ክሰርሐን ሓዲሩ ነዚ። ሕጂ እቲ እንታይ ክብል ደልየ፣ እቲ ብድሆ ቁሩብ ዘጋጥመካ፣ ብዝኾነ ደሓን ደሓን ሰዓት 6 ምጸኒ ኣይትመጸኒ፣ ኣነ ክመጸካ ኢለ ትማሊ ሰዓት 11 እየ እዚኣ ተቐቢለያ ማለት እዩ። That's why ኣብቲ ጓይላ ትማሊ ከበሮ ክሃርም ተሪኢኹምኒ ናይ ሓጎስ እየ ገይረዮ እምበር፣ ሰዓት 8፣ እወ፣ ይብድሃካ እዩ። ስለዚ it's not easy ክብለኩም ኢለ እየ። ካልእ ምናልባት፣ ሕልፍ ሕልፍ ኢለ መጽሓፍ ክትጽሕፎ ከለኻ ቀሊል እዩ። ግን 10 ግዜ ኣሪመዮ፣ ናይ ፊደላት ጌጋ፣ ናይ ቃላት ጌጋ ከይህሉ፣ ስቲል ሓደ ክልተ ርእየ ኣለኹ። ናይ ፊደላት ኢመይለይ ኣለኩም ኣብኡ፣ ዋላ ታሪኽ ከማን ብዙሓት ኣለኹም ኣብዚ፣ ብፍላይ ኣብ ሜዳ ዝነበርኩም፣ ነቲ ናይ ሜዳ ታሪኽ ጽቡቕ ጌርኩም ትፈልጥዎ፣ ከተህብትምዎ ትኽእሉ፣ ብሓንሳእ ኮይንና ከነህብትሞ ንኽእል ኢና። ታሪኽና እዩ እዚ። እዚ ኣብ ዝሓለፈ ግዜ፣ ካብ ድንገት ኣብ ዓጋመት ትበሃል መጽሓፍ ትምረቕ ነይራ ኣብ ኣስመራ። ኣለምሰገድ ተስፋይ ከምኡ ኢሉ፣ እዚ ታሪኽና ይጻወትሉ ስለ ዘለዉ በጃኻትኩም ንጽሓፍ እዩ ዝብል። ብዙሕ ታሪኽ ዘለኩም ብጾት ኣለኩም፣ ብዙሕ ታሪኽ ዘለኩም ትፈልጡ። ዋላ ኣዋሲብና ከማን ከምኡ ክንገብር ንኽእል ኢና። ተስፋ ዝህብ ምናልባት ትማሊ ሓደ ሓውና ኣብዚኣ መጺኡ ኣሎ። ምስ ረኣየኒ ከምዚ መመረቕታ ክገብር ኣብዚ ቶሮንቶ እኮ ማሕበር ጸሓፍቲ ኤርትራውያን ኣለና ኢና፣ ናይ ተኣሽሙ ንገብር ኢና ኢሉኒ መጺኡ ኣሎ። ተስፋ ናይ ብሓቂ ተሓጒሰ ከማን መጺኡ ምሳና ኣብዚ ምሳና ኣሎ ብድሕሪት። ከምኡ እንድሕር ጌርና ብዙሓት ጸሓፍቲ ኮይና ብዙሕ ነገር ክንገብር ንኽእል ኢና። ተስፋ ገብር ተንብብዋ፣ እዚ ታሪኽ እዚ ዘጉደልክዎ ተሎ ኣብዚኣ ኣጉዲልካ ኣለኻ፣ ተጋገኽዎ ተሎ ኸኣ እዚኣ ጌጋ ኣላታ ክትብሉኒ ኢመይለይ ኣለኩም፣ ብዙሓት ቴሌፎነይ ኣለኩም፣ ሓብሩኒ። እታ ዓቕመይ ትፈቕዳ ገይረ ኣለኹ። ተስፋ ገብር ከኣ መሊሰ እታ ጀሚረያ ዘለኹ እዚኣ እንድሕር ጽቡቕ ተኣሽሚ ገይራ ድግፍ እንድሕር ገይራትኒ፣ እታ ኦሬዲ ጀሚረያ ዘለኹ መጽሓፈይ ከኣኒ ኣብዚ ሓጺር ግዜ ከምዚኣ ጌርና ዋላ ክንምረቕ ኢና ወይ ብዝኾነ፣ ስለዚ ተጸበዩኒ። የቐንየለይ፣ ክብረት ይሃበለይ። ደስ በለና ደስ ምቕናይና ምቕናይ ሓጎስ። ደቂ ዓደይ ኣብ ደገ ዘለኹም እየ፣ ሰላም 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 ንኹልኹም እየ። ብጻይ ሚልዮን ክብረት ሃብካ፣ እዚ ቀሊል ስራሕ ኣይኮነን። ናይ ብሓቂ ሕልፍ ሕልፍ ኢለ ምስ ረኣኽዎ ክሳዕ ክንደይ ከቢድ ምዃኑ ክግምት ግዜ ይወሰደለይ። ስለዚ፣ ቀጻሊ እዩ ተሪፉካ ዘሎ ታሪኽ። ታሪኽ ታሪኽና እዩ። ኣጸሓሕፋ፣ ኣገላልጻ ናይ ሰባት ክቀያየር ይኽእል ይኸውን። ታሪኽ ክትቅይር ኣይትኽእልን ኢኻ። ብዛዕባ ሓደ ፍጻመ፣ እቶም ኣብቲ ፍጻመ ዝተሳተፉ ሰባት ብብዙሕ መገዲ ክገልጽዎ ይኽእሉ እዮም። ታሪኽ ግን ክቕየር ኣይክእልን እዩ። ስለዚ ብጽቡቕ ኣጽፊፍካ ኣቕሪብካያ ዘሰክፍ ነገር የብሉን። ከም ዝበልካዮ ሓደ ሓደ ኩሉ ግዜ ኣይሰኣን እዩ ናይ ታሽሙ፣ እታ ቃላት ክትጽሕፍ ከለኻ፣ ዋላ 20 ሰብ ኤዲት ገይሮም ከማን ሓልፍ እዩ። ስለዚ ዋላ ሓንቲ ዘሰክፍ ኣይረኣናሉን። ጽፉፍ ኣቀራርባ እዩ። ኣብ ቀጻሊ ከምኡ እንዳገበርካ ታሪኽና ክትነግር በዚ ኣጋጣሚ ኣብ ክንዲ ኩሉ ኮይነ ንላቦ። እቲ ዕድል እውን ሰብ ንተሳተፍቲ ክንህብ ኢና፣ ግን ምናልባት ቀስ ኢልካ ክትሪኦ ዘለካ ግን እዛ ኣዝያ መሳጢት መጽሓፍ ከመይ ገይራ ናብቶም ኣብዚ ተወሊዶም ዝዓበዩ ብቋንቋ ትግርኛ ዘይመልኩ ኣብኣ ሕጂ ቁሩብ ስራሕ ክተድልያ ምናልባት ምስ ገሊኦም ጸሓፍትን ክኢላታትን ዋላ ብልፍንቲ ጌርካ ብኸምኡ መገዲ እዚኣ ሓጻርን ኣጸቢቓ ብንጹር ብቐሊሉ ትርዳእካ ስለ ዝኾነ ንዓታቶም እውን እቲ ታሪኽ ካብ በብመዓልቱ ክንነግሮም ትንፋስና ንምልቕ ዘለና ከማይ ጌርካ ኣቕሪብካ እዚኦም ብግዋ እንተኢልካዮም እኹል መረዳእታ ክህልዎም ስለ ዝኽእል ምናልባት እዚኣ ስራሕ ክተድልያ። ብዝተረፈ ክዛረብ ደሊኻ ማለት እዩ። ወላ ዕድል ክንቦም ነዞም ሙግርን፣ ምናልባት ከየብዛሕና ርእይቶታት ተሎ ወይ ሕቶ፣ ከምዚ ኣቐዲምና ዝገለጽናዮ እታ መጽሓፍ ከንብባ ኣለና። እቲ ርእይቶታት ሕቶ እንተሎ እውን ብቐሊሉ ንሚልዮን ክንረኽቦ ስለ ንኽእል፣ ሕጂ ግን ምናልባት ሓደ ሓደ ሕቶታት ተሎ ወይ ርእይቶታት ግን ክቐርብ ይኽእል እዩ። ደስ በለና ደሰሴ ምቕናይና ምቕናይ ሓጎስ። ደቂ ዓደይ ኣብ ደገ ዘለኹም እየ ሰላም ሰላም ሰላም። ከምዚ ኣቦኻ ሓው ይወልደልካ፣ ኣዴኻ ሓብቲ ትወልደልካ ማለት እዩ። ንሚልዮን ከዓ ንዓይ ሓወይ እዩ፣ ምኽንያቱ ወዲ ኣሃዶይ ስለ ዝኾነ። ሕጂ ከምኡ ስለ ዝኾነ ሲ ናይ ህዝባዊ ግንባር ሓወይ እዩ ማለት እዩ። ስለዚ ብዛዕባ ሚልዮን ክዛረብ እንተኾይነ፣ መጀመርያ እንኳዕ ሓጎሰካ ሚልዮን ሓወይ፣ እንኳዕ ኣብዚ ብቅዓካ። ሚልዮን ግን ምናልባት እዞም ኣብዚ ዘለና ንፈልጦ ንሚልዮን ከም ሓደ ገጣማይ፣ ጸሓፋይ ወይ ከዓ ሙዚቀኛ ጥራይ ኢና ንፈልጦ። ሚልዮን ግን ሓደ ካብቶም ህዝባዊ ግንባር ዘፍረዮም ወታደራዊ መምህር እዩ። ዓላማይ፣ እዚ ናይ ተኹሲ መምህር፣ ናይ ስልቲ መምህር፣ ናይ ኩሉ መምህር እዩ። ምናልባት ሚልዮን ዝዓለሞም ወታደራት ሕጂ ዓበይቲ ሓለፍቲ ኣለዉ ህዝባዊ ግንባር ማለት እዩ። ስለዚ ሚልዮን ጸሓፋይን ገጣማይን ማሰኛን ኣውሎ ባህላይን ጥራይ ዘይኮነ፣ ሓደ ጅግና ወታደራዊ መምህር ምዃኑ ከዓ በዚ ኣጋጣሚ ክገልጽ ይፈቱ ማለት እዩ። ስለዚ ሚልዮን ብዙሕ፣ ሚልዮን ሕክያ እንተሓኪኻዮ ከማን ሓደ ሓደ ግዜ ልክዕ ከም ስነ ጽሑፍ ገይሩ ኣብ ፌስቡክ ጽሒፍዎ ኢኻ ትሪኦ። ናይ ምጽባቕ ክእለት ዘለዎ ሓደ ፍሉይ ተኽእሎ ዘለዎ ኣርቲስትን ሓርበኛን እዩ ማለት እዩ። ስለዚ በዚ ኣጋጣሚ፣ በጋጣሚ ኣነ ሚልዮንን ኣባላት ታዕሊም ኢና። ዝተሰደደ ኣባል ታዕሊም ዳርጋ የለን፣ ሓደ ክልተ ኢና። ብምሉኦም ኣባላትና ስጋብ ሕጂ ኣብ ሳዋ እዮም ዘለዉ። ስለዚ ንዕኦም ወኪለ ንሚልዮን እንኳዕ ሓጎሰካ ክብሎ ከለኹ ዓቢ ክብሪ ይስምዓኒ። ስለዚ ሚልዮን ሓወይ ብሽም ኣባላት ታዕሊም እዚኣ ክብላ። ደስ በለና ደሰሴ ምቕናይና ምቕናይ ሓጎስ። ደቂ ዓደይ ኣብ ደገ ዘለኹም እየ ሰላም ሰላም ሰላም። ኣብ 1978 ኢና ንፋለጥ። ንሱ ወዲ 10 ዓመት፣ ኣነ ወዲ 12 ዓመት። ብቁመት ንሱ ይዓቢ ይመስል ሕጂ። ነዊሕ እዋን ኣይተራኸብናን። ወዲ 13 ዓመት ከለኹ ስለ ዝወጻኹ ንሜዳ ኣብ ቤት ትምህርቲ ሰውራ፣ ኣይትሰምዑን ኣለኹም? ኦኬ። ሓራይ። ሕጂ እንታይ እየ ክብል ደልየ? እቲ ታሪኽ ናህና እዩ። ታሪኽ ሰራሕቱ ካልኦት እዮም፣ ደረስቱ ከዓ ካልኦት እዮም። ካብቶም ሰራሕቲ ዝደርሱ ሰባት ኣለዉ፣ ከም በዓል ሚልዮን ማለት እዩ። ታሪኽና ናበይ ገጹ ይኸይድ ኣሎ ግን ነፍሲ ወከፍ ኣብዚ ሶሻል ሚድያ፣ ኣቦይሲ ኣብ 1993 እንታይ ኢሉኒ? ደቂ ኣንስትዮ ዘይሓፍራሉን ሰባት ተዛሪቦም ዝበልዑሉ ግዜ ክመጽእ ኢሉኒ። 93 ጎስጓስ ናይ ሪፈረንደም ከለና እዚ ንሪኦ ዘለና እዩ። ታሪኽ ብመጀመርያ ንሚልዮን ኣብርሃም ብዙሕ ግዜ ስለ ንዕልል ስለ ንራኸብ እየ ክስታይ ዘገበርኩ የመስገንኮ ክሓልፍ ኣይደልን እየ። እዚ ካብ ባሕሪ ጭልፋ እዩ። ጽቡቕ ታሪኽና ንሕና፣ ብዙሕ ግዜ ኣብዚ ናይ ወያነ ክሪኦ ከለኹ፣ ስእሊ ደርፊ፣ ስእሊ ደርፊ ክትመልሶ ትኽእል ኢኻ። ዘይትመልሶ ግን ታሪኽ እዩ። ታሪኽ ክዝንቶ ከሎ ብኣሉታ እንድሕር ተዘንትዩ እቲ ዝሓመቐ እዩ። ከምዚ ሕጂ ንሪኦም ዘለና፣ ኣነ ብዘይ ቃል ዓለም ክዛረብ፣ መራሕቲ ናይ ተጋድሎ ሓርነት ኤርትራ ዝነበሩ፣ መራሕቲ ናይ ህዝባዊ ግንባር ዝነበሩ ብዛዕባ ቅትለት የዘንትዉ። መንእሰይ ካብዚ እንታይ እዩ ዝመሃር? ብዘይካ ቅትለት። ትማሊ ትማሊ ቡምባ ገይሩ ታንኪ ዝማረኸ ሰብ ኣለና እንድዩ። መዓንጥኡ ዝተሃርመ ብማይ ብራሾ ሓጺቡ፣ ብመርፍእን ፈትልን እቲ ዑደት ናይ መዓንጣ ከየቋርጽ ህይወት ዘድሓነ ሰብ ኣለዎ። ትማሊ ትማሊ ብሬን ሒዛ ትጎይ ዝነበረት መራሒት ኮይና ትዋገእ ዝነበረት ተጋዳሊት ኣላትና እንድያ። ብዛዕባ እዚ ንምንታይ ዘይዝንቶ? ናተይ ኩሉ ግዜ ክልተ እዮም ዝዝክሮም ደረስቲ እዮም፣ ዓበይቲ ደረስቲ ስዉኣት እዮም። ሓደ ስዉእ ባህታ ተስፋዝጊ ጨዓሎ ይበሃል። ብዙሕ ድርሰታት ዝደረሰ እዩ። ደም ተጸይቕካ ሃመማ ኣይትጽላእ፣ ካብራል ትብል ናይ በዓል ኢንጂነር ኣስገዶም ኣብ መጽሔት ጥሕሻ ናይ ኣዲስ ኣበባ ዝነበሩ ማርታ ዋልልኝ ዮውሃንስ ዝበሃሉ ናይ ኢትዮጵያ ነፋሪት ሃጃክ ክገብሩ ዝዓረፉ ሰባት እዮም። ኣብቲ ግዜ እቲ እዚ ሰብ እዚ ቅድሚ ምስውኡ ቅድሚ 1985 እዛ መጽሓፍ ጽሒፉ ኣብ ጃኒ ዝበሃል ቦታ ነይሩ፣ ጥቓ ሸጋሊ ኣብኡ ተቐሚጣ። ካልኣይ ድማ ዝዝክሮ ኩሉ ግዜ ጸሃየ ዝበሃል እዩ። ቅድም ኣብ ውድብ ተጋድሎ ሓርነት ኤርትራ ነይሩ፣ ደሓር ኣብ ህዝባዊ ግንባር እንዳ መኽዘን። ጸሃየ ሽም ኣቦኡ ይፈልጦን እየ። ፍቕርን መስዋእትን ዝደረሰ እዩ። ተጋዳላይ ብምሉኡ ኣብ ናቕፋ እታ ፊልም ክትረአ ከላ ብምሉኡ በኸዩ ተጋዳላይ። ፍቕርን መስዋእትን እያ ትብል። እዚ ሰብ እዚ ሕርጊጎ ትብል 800 መጽሓፍ ደሪሱ ነይሩ ሽዑ እቲ ግዜ እቲ። ክልቲኦም ተሰዊኦም፣ ክልቲኦም እቲ ዝደረስዎ ከዓ ነፋሪት ኣቃጺላቶ። ሕጂ ታሪኽ ኩሉ ግዜ ኣብ ታሪኽ ኣይንበርኒ። ታሪኽ ግን ከም መወከሲ ጽቡቕ እዩ። ሕጂ መብዛሕትና ኣብዚ ህዝቢ ዘለና ኣብ ሙሉእ ዓለም ዳርጋ ኣብ ሕሉፍ እናነበርና ስለ ንሳቐ እዩ እቲ ዝዓበየ ጸገም። ኣብ ሕጂ ንንበር ኩላትና። ሕሉፍ ሓሊፉ እዩ። መናድቕና ስእሊ ስዉእ መሊኡ፣ ወለዶና ሬንጀር ተቐይሩ፣ ጽቡቕ ኣለና እንድሕር ኢልና ተጋጊና ኢና። ኣብዚ ሕጂ ንንበር፣ ንዕርቂ፣ ንፍትሒ፣ ንሰላም፣ ንምትእኽኻብ ገጽና። እዚ ሕጂ ዘለናዮ ግዜ ኣሓ ደንበ ዝኣትዋሉ ግዜ እዩ። ነፍሲ ወከፍና ኸኣ በዚ መገዲ ክንከይድ ተስፋ ገብር። ጽን ኢልኩም ዝሰማዕኩምኒ ክብረት ሃብኩም። ሚልዮን ዓወትን ኣሳልጦን። Thank you so much። ብዓብዩ ኸኣ ሓንቲ ናይ መወዳእታ ክነግረኩም፣ እዚ ኮሚኒቲ እዚ ከምዚ ምትእኽኻብ ምግባር ክንእከብ ከለና እዩ ዘምሕረልና። ይቕረ እንድሕር ዘይልና እታ ዝዓበየት ይቕሬታ ህይወት እያ ትድሕን። ከርእየካ እንድሕር ኢልካ ኸኣ ውግእ እያ ትፈጥር። ሕጂ ይቕረ ተባሃሂልና ናብቲ ዝበለጸ ናብቲ ዝሓሸ መገዲ ክንከይድ። ምክንያቱ ሕጂ ንእከበሉ ግዜ እምበር ፋሕ ንብለሉ ግዜ ኣይኮነን። ንሕና ኸኣ ኤርትራውያን ብሓድነት ኢና ንስዕር። ጽን ኢልኩም ዝሰማዕኩምኒ ክብረት ሃብኩም። Thank you። ውላድካ እንዲና ርኢና ሎም መዓልቲ። እንታይ ግን ክዛረብ ደልየ፣ ብታሪኽ ኩለን መጽሓፍቲ ቅድሚ ሕጂ ተጻሕፋ ውሽጢ ዓዲ ይኹን ኣብ ደገሲ ሓደ እተወሰነ ኩርናዕ ጥራይ ሒዘን እየን። ደፊሩሲ ኣብቲ ጥልቕ ዝበለ ታሪኻዊ ንጥፈታት ናይ ሰውራ ዝጽሕፍ ሰብ የለን። ምኽንያቱ ርዱእ እዩ። ምናልባት ኩለን እስኪ ንዘክረን። ቁሩብ ደፊሩ እንብሎ ኣለም ሰገድ ተስፋይ። ዋላ ኣለም ሰገድ ተስፋይ ናይ ግዜ መግዛእቲ ብመላግቦ ኣቕሪብዋ ኣሎ። ክውዳኣ ድዩ እንድዒ? እታ ትቕጽል መጽሓፉ ኢና ክንርኢ። ደፊሩ ኩሉ ዝተተሓዘ ታሪኽ ሰውራ ኤርትራ ዝጸሓፈ ሰብ ሲ ዳርጋ ኣይረኣኹን። ግን ንመጀመርያ ፈተነ ብሚልዮን ርእየ ኣለኹ። ስለዚ እዚ ደፋር ስጉምቲ ናትካ ብጣዕሚ እየ ዘድንቖ። ሕጂ እውን እተን ኣብተን ኖት ኣሪጋትኒ ትብል ኮምፕሌን ተቕርብ ኣለኻ። ጽባሕ ንጎ ገለ ከይተበለት በዛ ዝለመደት ኢዳ ኢድካ መሊስካ ምላእያ ኣይትተሃከ ይብል። ንኹላህና ኸዓ ሓንቲ ለበዋ። ነዚ ሰብ እዚ፣ ነዚ ስነ ጥበበኛ ክነተባብዕ እንድሕር ኮይኑ፣ ሕጂ ክዛረብ ከም ዝሰማዕኮ ቅድሚ እዚኣ እውን ሓንቲ መጽሓፍ ተሓቲማ ነይራ። ኣብ ኩላህና በጺሓ ድያ? ሕጂ እውን ኣጋጣሚ ተረፍ እንተለዋኻ ነዚ ሓፋሽ እንተተቕርበሉ እሞ ብክልተ ህያባት ካብ ሚልዮን ረኺብና ኢልና ኣብዚ ሓድሽ ዓመት፣ ሶሪ፣ ንሃን ሓድሽ ዓመት ባይኮነ፣ ብምኽንያት ቅዱስ ዮሃንስ እንተበልኮ እየ። ኦኬ ብል። ርእሶም ገሌኹም ትፈልጡኒ ኢኹም፣ መሳርሕቲ ዝነበርና ኢና። ርእሶም፣ መምህር ርእሶም ገብሩ ይበሃል። ኣባል ባህላዊ ጉዳያት ነበር እየ። ደስ በለና ደስ ደስ፣ ምቕናይና ምቕናይ ሓጎስ። ደቂ ዓደይ ኣብ ደገ ዘለኹም እየ፣ ሰላም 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 ንኹልኹም። ክትሕዞ ክገብር ዓቕሚ ዘለዎ፣ ኣእምሮኻ እውን ኣትዩ ዝተፈላለየ ናይ ባህርያት ክፈጥረልካ ዝኽእል ሓያል ናይ ግጥሚ ደራሲ ምዃኑ ንኽነግር ብሓቂ ክብሪ ይስምዓኒ። ከምቲ እቲ መእተዊ ደራሲ ዝገለጾ፣ ነቲ ነዊሕ እዋን ኣብ መዝገቡ ሰቲርዎ ዝጸንሐ ጽሑፋት፣ ነቲ ምስኡ ሒዝዎ ዘሎ ታሪኽ ናይ ኤርትራ ካብ መጀመርያ ስጋብ ነጻነት ማለት እዩ። ብረታዊ ቃልሲ ተመክሮኡን ውዕለቱን ተጠቒሙ ንህዝቢ ክጠቅም ይኽእል እዩ ብምባል ናብ ታሪኽ ኤርትራን ህዝባን ብመልክዕ ጽሑፍ ምቕራቡ ኣዝዩ ዝድነቕ እዩ። እዚ ኸኣ ከም ምንታይ ዝሪኦ? ከም ልግሲ ወይ ህያብ እዩ። ሓደ ሰብ ነቲ ሰቲርዎ ዝነበረ ብዙሕ እዋናት ካብቲ ሰቲርዎ ዘሎ ኣውጺኡ ንህዝቢ ከቕርብ ከሎ ከም እንታይ ኢና ንሪኦ? ከም ህያብ እዩ። ስለዚ ንኹልኹም ነዛ ህያብ እዚኣ ክህበና እውን ኣምላኽ ኣብ መጠረሽኡ መጽሓፍ ደረጃ ስለ ዝሓገዞ ከም ህያብ ስለ ዝረኣኳ ንኹልኹም እውን ኣጣቕዕሉ። ነዛ ህያብ እዚኣ ደስ በለና ደስ ደስ፣ ምቕናይና ምቕናይ ሓጎስ። ደቂ ዓደይ ኣብ ደገ ዘለኹም እየ፣ ሰላም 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 ንኹልኹም እየ። መጽሓፍ ናይ ሕብረት ኣባል ባድሪ መጽሓፍ እያ ነይራ። ሕጂ ናይ ብሓቂ እየ እንድሕር ረኺብኩሞ ኮንኩም እንታይ እያ ናይ መሓመድ ጣህር ባድሪ ነቲ ብረታዊ ቃልሲ ክጽሕፍ ምስ ጀመርኩ ነዚ እቲ ሰውራ ኤርትራ ትብል ጽሑፋት ካብ ገናጺለ ክጽሕፎ ምስ ጀመርኩ ሰጊኤ ስለ ዝነበርኩ ናይ ኣዕናብቲ ናይ ኣሕመድ ጣህር ባድሪ እየ ደጊመያ። ኣብ ገለ ምዕራፍ እንታይ ዝብል ኣነ እቲ ዝኽእሎ ገይረ ኣለኹ ስጋብ እዚ፣ እቲ ዝተረፈ ድማ እቶም ደቅና ወይ እቶም መጻኢ ወለዶ ይመልእዎ። እንተ ታሪኽና ኩሉ ግዜ ስሙ ዘይኮነ ክብለ ንፈልጥ ኢና። ዋላ ናይ ጥንቲ ታሪኽና ይኹን ካልእ ታሪኽና ንዕኡ ድፍረት ሕውስ ኣቢለ ዝጸሓፍክዎ ኣሎ። እዚ ድፍረት ከኣ የድልዮ እዩ። ዝበዝሕ ግዜ እቲ ናይ ጥንቲ ጥንቲ እንድዩ፣ ድሕሪ መግዛእቲ፣ ብፍላይ ድሕሪ ተውረድክዋ፣ ሓደ እንታይ ኢሉንስ ኣምሓርኛ ኢኻ ጌርካ ትርጉማ። ሓቁ እዩ። እዚ ታሪኽና እዚ ንምንታይ እንድሕር ኣሰቢልኩም ኣለኹም ብዛዕባ ኤርትራ ሓደ ግዜ ነብሱ መሓሮ ተስፋዬ ገብረኣብ እንታይ ኢሉ ነይሩ? ንኤርትራ ዝምልከት 38 መጻሕፍቲ ኣብ ኢትዮጵያ ተጻሒፉ። ኩሉ ጀነራል ዝነበረት፣ ተጣሊቓ ተማሪኻ ዝነበረት፣ ተመልሰት ብዛዕባ ኤርትራ እያ ትጽሕፍ። ነቲ ታሪኽ ከም ዘለዎ ይኩን ጽሕፎ፣ ቁልቁል ኣፉ ደፊኦም ጽሕፎ። ኣለምሰገድ ተስፋይ ብቐዳማይ ከምኣ እዩ። ታሪኽና ይላገጹሉ እዮም ዘለዉ፣ ስለዚ ንሕና ንጽሓፎ። ብዙሓት ኣለኹም ኣብዚ ዝሪኦኩም ተመክሮ ዘለኩም፣ ኣብ ብረታዊ ቃልሲ ነዊሕ እዋን ተመክሮ ዘለኩም፣ እንታይ ሒዝኩሞ ሱቕ ኣይትበሉ። እቲ ታሪኽና ንጽሓፎ እየ ዝብል። ኣብ ምትርጓም ግን ክትትርጎም እንድሕር ብቕዓት ኣለዋ እዚኣ ኢልኩም ትኣምኑ ኮንኩም፣ I'm ready። ዋላ ብ100 መጽሓፍቲ ክንጅምራ ንኽእል ኢና። ሬዲ ክብለኩም እየ። Thank you ክብረተኣብ። ደሓን፣ ሕጂ ዝተርፈና ግዜ ነታ መጽሓፍ ኣንቢብና በቲ መራኸቢ ብዙሓን ድዩ ብዝተፈላለየ መገድታት ንብጻይ ሚልዮን ክንረኽቦ ንኽእል ኢና። ዳርጋ ምዝዛም ገጽና ክንከይድ ኣብ መደምደምታታ ናይ ክትትርጎም ኣለዋ ዝብል ቁሩብ ከም ርእይቶ ክሳይ ዝገበርኩሉ ብዛዕባ ሓፋሽ ውድባትን ብድሆታት ናይ ሓፋሽ ውድባት ኣብ ደገ ዝነበረ ካብ ምጅማር ብረታዊ ተጋድሎ ስጋብ ናጽነት ኣብ ሃገረ ጀርመን ብብስራት ተስፋይ ሓፍቱ ንያረድ ተስፋይ ትፈልጥዎ ዝኾንኩም ኣብ ኤምባሲ ሜድያ ብቋንቋ ጀርመን ተጻሒፋ ነይራ። ሽዑ ናህና ናይ ባህልን ስፖርትን ኮሚሽነር ብጻይ ዘመደ ተኽለ እታ መጽሓፍ ብቕዓታ ተራእዩ ናብ ትግርኛ ትርጎም ንብጻይ ኢንጂነር ጸጋይ ተወኪሶሞ እታ መጽሓፍ ክልተ ሰለስተ ቅነ ገብር ኩሎም ሚኒስትርታትን ኣልዓሎት ኣዘዝቲ ሰራዊት። ኩሉ ግዜ መጽሓፍ ክትምረቕ ከላ ከምኡ እዩ ዓድና፣ ክብሪ ኣለዎ መጽሓፍ። ኣነ እያ ትብል እታ መጽሓፍ ብኽብሪ ተመሪቓ ተዘርጊሓ። ስለዚ ብኡ መጠን እየ ነቲ ቋንቋ ትግርኛ ወይ ካልእ ቋንቋታት ሃገርና ዘይመልኩ ብቲ ዝመልክዎ ቋንቋ ተዳልዩ ናብኣቶም ክቐርብ ከሎ ናይ ብሓቂ እቲ ታሪኽና ብግቡእ ናብ፣ ምኽንያቱ እንታይ እዮም ብጻይ ሚልዮን ኣልዒልዎ ጸኒሑ፣ ኣብ ስርሒት ፈንቅልሲ ኣህዱታት ህዝባዊ ግንባር ኣይነበራን ዝብል ታሪኽ ዝጽሕፉ እዮም መጺኦም ዘለዉ። ስለዚ ታሪኽና መታን ብግቡእ ናብ ደቅና ኸኣ ክሓልፍ በብቲ ዝኽእሎን ዝመልኮን ቋንቋታት ተሓጋጊዝና እንዳተርጎምና ከነቕርብ በዚ ኣጋጣሚ ላቦ ብጻይ ሚልዮን። ቀጺልና ናይ ምፍራም ግዜና ክህልወና፣ ናተይ እውን ሪጋ ኣትሒዘያ ዘለኹ ከም ህዝበ። ደስ በለና ደስ ደስ ምቕናይና ምቕናይ ሓጎስ። ደቂ ዓደይ ኣብ ደገ ዘለኹም እየ፣ ሰላም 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 ንኹልኹም እየ። ደስ በለና ደስ ደስ ምቕናይና ምቕናይ ሓጎስ። ደቂ ዓደይ ኣብ ደገ ዘለኹም እየ፣ ሰላም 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 ንኹልኹም እየ። ሰለል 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 ሰለል። ሰሓብ እስከ፣ ሰሓብ እስከ። ሰይ። ኣሜሪካን ኣዲስ ዘለኹም እየ፣ ካናዳ ቶሮንቶ ዘለኹም እየ፣ ኣብ ኤሮፓ ሽወደን ዘለኹም እየ፣ ዓዲ ዓረብ ኣብ ሱዳን ዘለኹም እየ፣ ኣብ እስራኤል ተልኣቪቭ ዘለኹም እየ፣ ኣብ ኤሪትራን ኣስመራ ዘለኹም እየ፣ ደቂ ዓደይ ከመይ ኢልኩም ኣለኹም እየ? ወሰን እስከ በሎ ወሰን። ሰይ። ንዕኹም ሌኹም ሌኹም እየ። ኣትኹም ሌኹም ሌኹም ባዕለይ ዝዋጋኣልኪ። ንዕኹም ሌኹም። ኣስካርባ ኾየ ክዳነይ ፓኖ፣ ኣስካርባ ኾየ ክዳነይ ፓኖ፣ ዓድኻ ዶ ትምኖ? ክዳነይ ፓኖ። ኣስካርባ ኾየ ክዳነይ ካኪ፣ ኣስካርባ ኾየ ክዳነይ ካኪ፣ ኣነ ክዋጋኣልኪ። ክዳነይ ካኪ። ኣበይ ኣብኡ ከመይ ሸለል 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 ሰይ ኣብኡ ከመይ ከምኡ ኣበይ ኣብኡ ከመይ ከምኡ መዓስ ሽዑ ለሊለለለየለለ ስለሊለለለየለለ ኣብ ሱዳን ኣብ ካርቱም ዘለኹም እየ፣ ኣብቲ ሳሕፋን ኣብ ጅሬፍ ዘለኹም እየ፣ ኣብ ኤምሲዳን ኣብ ደመይ ዘለኹም እየ፣ ኣብ ኣርኮቢድ ናብ ጣይፍ ዘለኹም እየ፣ ኣብ ዕሾራ ጃብራ ዘለኹም እየ፣ ዋሒድ ኣርብዒን ናብ ርያድ ዘለኹም እየ። ሰላም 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 ንኹልኹም እየ። ንዕኹም ሌኹም ሌኹም እየ፣ ኣትኹም ሌኹም ሌኹም ባዕለይ ዝዋጋኣልኪ። ንዕኹም ሌኹም፣ ንዕኹም ሌኹም ሌኹም እየ፣ ኣትኹም ሌኹም ሌኹም ባዕለይ ዝዋጋኣልኪ። ንዕኹም ሌኹም፣ ንዕኹም ሌኹም ሌኹም እየ፣ ኣትኹም ሌኹም ሌኹም ባዕለይ ዝዋጋኣልኪ። ንዕኹም ሌኹም። ኣብኡ ከመይ ሸለል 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 ሸይ ኣብኡ ከመይ ከምኡ ኣበይ ኣብኡ ከመይ ከምኡ መዓስ ሽዑ። ላለየ ላለየ ኣሰንሰኒ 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 ምስ ደቂ ዓደይ ከጻውተኒ ይበል ከበሮ ከላዕለኒ። ኣቤት ኣቤት ወይ ምስ ደቂ ዓደይ ኣቤት ወይ ኣቤት ኣቤት ወይ ምስ ደቂ ኤረይ ኣቤት ወይ ኣቤት ኣቤት ወይ ምስ ደቂ ሩባይ ኣቤት ወይ። ኣለኹም ዶ ኣለኹም ዶ ደቂ ኤረይ ኣለኹም ዶ ኣለኹም ዶ ኣለኹም ዶ ደቂ ዓደይ ኣለኹም ዶ ኣለኻ ዶ ኣለኻ ዶ ወይ ጎበዛይ ኣለኻ ዶ ኣለኹ ዶ ኣለኹ ዶ ተሽደናይ ኣለኹ ዶ ኣለኹም ዶ ኣለኹም ዶ ኣለኻ ዶ ኣለኻ ዶ ኣለኹ ዶ ኣለኹ ዶ ኣለኹም ዶ ኣለኹም ዶ። ሕላለየ ሕላለየ ኣትወለሎ ኣትወለሎ ቶሎ ንገሪ ልብኺ ዘሎ ኣትወለሎ ኣትወለላ ክሓዝለኪ ዶ ክብለኪ ባባ። ኣቤት ኣቤት ወይ ምስ ደቂ ዓደይ ኣቤት ወይ ኣቤት ኣቤት ወይ ምስ ደቂ ኤረይ ኣቤት ወይ ኣቤት ኣቤት ወይ ምስ ደቂ ሩባይ ኣቤት ወይ። ኣለኹም ዶ ኣለኹም ዶ ደቂ ኤረይ ኣለኹም ዶ ኣለኹም ዶ ኣለኹም ዶ ደቂ ዓደይ ኣለኹም ዶ ኣለኻ ዶ ኣለኻ ዶ ወይ ጎበዛይ ኣለኻ ዶ ኣለኹ ዶ ኣለኹ ዶ ተሽደናይ ኣለኹ ዶ ኣለኹም ዶ ኣለኹም ዶ ኣለኻ ዶ ኣለኻ ዶ ኣለኹ ዶ ኣለኹ ዶ ኣለኹም ዶ ኣለኹም ዶ። ኣቤት ኣቤት ወይ ምስ ደቂ ዓደይ ኣቤት ወይ። ሕስም በለ ኣታ ሕስም በለ ሕስም በለ ሕስም ከዓ ተለዓለ ምስ ከበሮ ወናማት ለለ ሕስም ይብል ኣሎ ኣታ ሕስም በለ ባህሊ ዓደይ ወነይ ከለዓለ። ምስ ደቂ ዓደይ በሳሕ ዝበለ፣ ምስ ደቂ ኤረይ በሳሕ ዝበለ፣ በሳሕ ዝበለ። ምስዞም ሓማሴን በሳሕ ዝበለ፣ ምስ ደቂ ኤረይ በሳሕ ዝበለ፣ በሳሕ ዝበለ። ምስዞም ስራየ በሳሕ ዝበለ፣ ምስ ደቂ ዓደይ በሳሕ ዝበለ፣ በሳሕ ዝበለ። ምስዞም ዓንሰባይ በሳሕ ዝበለ፣ ምስ ደቂ ኤረይ በሳሕ ዝበለ፣ በሳሕ ዝበለ። ሰብ ወይ ዝዓለም።